ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ማእገር? ንሎሚ እውን ሰዓትና ኣኺሉ ዝተፈላለየ ትሕዝቶ መደብ ማእገርን ከምኡ እውን ዕዱም ጋሻ ማእገር ሒዝና ኢና ቀሪብና ዘለና። ክሳብ ፍጻሜ መደብና ክትከታተሉና ብኽብሪ ይዕድም። ሰሚር፣ ናይ ሎሚ ዕዱም ጋሻና መን እዩ ክኸውን? ኣብ ምንታይ ሞያ ዝነጥፍ እዩ? ክተላልየና። ጽቡቕ፣ የቐንየለይ ሳምሪ። ሕራይ እምበኣርከስ ዝኸበርኩም ተኸታተልትና ዳግማይ ሰላምታና ተቐበሉ። መድረኽ ዕዱም ጋሻ ማእገር እውን ሎሚ ከምቲ ኣብ ዝተፈላለየ ዓውዲ ዝነጥፉ ሞያውያን ዓዲማ እያ ምስኦም ዕላል እተካይድ። ካብዚ ብምቕጻል እውን ንነዊሕ ዓመታት ኣብ ስርሓት ፊልም ክትነጥፍ ዝጸንሐት ተዋሳኢት ሳሮን ብርሃነ ምስኣ እነካይዶ ዕላል እዩ ክህልወና። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ከኣ ከም ወትሩ ዕድሜና እዩ። ሳምሪ፣ ሕቶ ኣነ ዶ ክጅምረላ ንስኺ? ኖ፣ ኣነ ክጅምረላ እየ። ጽቡቕ። ኣብ ኣእምሮይ ዝመጸኒ ኣሎ። ሳሮን ምስ በልካሲ፣ ገለ ሕቶ ቅጅል ኢሉኒ እሞ ኣነ ክጅምር እየ። ራህራይ ሳሮን፣ ዕድሜና ኣኽቢርኪ፣ ኣብ ሰዓትኪ ብምርካብኪ ኣዚና ኢና ነመስግነኪ። ከም መእተዊ ሕቶ ክኾነልና ንዕላልና ድማ መኽፈቲ። ሳሮን፣ ኣብቲ መጀመርያ፣ ኣብ ብዙሕ ፊልምታት፣ ኣብ ብዙሕ ተዋስኦታት ገለ ትረኣይ ነይርኪ። ደሓር ግን ጠቕሊልኪ ጠፊእኺ እሞ ናይ ደሓን ዲኺ? እዛ ቀረባ ግዜ ኣብዛ ፊልም፣ ተኸታታሊት ፊልም ማጨለ ኢኺ ተቐላቒልክና እሞ ናይ ደሓን ዲኺ ክንድዚ ካብ መድረኽ ተዋስኦ ዘጥፋእኪ? ናይ ደሓን እዩ። መጀመርታ ናብዚ ዝዓደምኩምኒ መደብ ማእገር ኣዝየ የመስግነኩም። ብምቕጻል ከዓ እታ ዘምጸኽያ ሓሳብ እስኹም ጥራይ ዘይኮንኩም ኩሉ ሰብ ዝብላ እዩ። እቲ ቀንዲ ዘጥፍአኒ ከዓ ቆልዑ ክሰርሕ እየ። እንኳዕ ናይ ደሓን ኮነ፣ ምስራሕ ቆልዑ ኮነ። ብኸመይ እየ ጠፊአ እምበር፣ እቲ ሞያስ ኣዝየ ዝፈትዎ እየ። ሕጂ እውን ተመሊሰ ኣለኹ። ኣብዚ ሕጂ እዋን ኣብ ኤሪ ቲቪ ተኸታታሊት ፊልም ማጨሎ ከም ሄለን ዝብል ገጸ ባህሪ ለቢስኪ ኢኺ ትዋስኢ ዘለኺ። እዛ ሕጂ ምሳና ዘላ ሳሮንን እታ ኣብ ፊልም ንሪኣ ዘለና ሄለን እንታይ ዘመሳስልን ኣለዎን? እመሳሰላ ድንከ? እመሳሰላ እየን። ናይ ብሓቂ ዝያዳ ግን እቲ ሰብ ክገልጸካ ከሎ ዝያዳ ጽቡቕ እምበር፣ ኣነ እቲ ተዋሂቡኒ ዘሎ፣ ከምኡ እየ ክብል ደሊ ድፍር ኣቢለ። ጽቡቕ። ሕጂ ብጣዕሚ እየ እታ ወላ ተቐቢለያ። መጀመርታ ምስ ሃበኒ፣ ኣደ ቆልዑት ምዃን፣ ሕጂ ኣደ ቆልዑት ስለ ዘለኹ፣ ተቐቢለያ። ወላ ኣብቲ ሰብ ከዓኒ፣ ፈትይዋ፣ ኣነ ከዓ ፈትየያ። ሕራይ ሳሮን፣ ሕጂ ንስኺ ምስኣ ከልግባ ዝደለኹ ሕቶ እንታይ ኣላ? ንስኺ ኣደ ቆልዑ ኢኺ። ክንደይ ቆልዑ ኣለዉኺ? ደሓን ጸኒሕና ክንምለሶ ኢና። ኣብ ፊልም ከዓኒ ኣደ ቆልዑ ኮንካ ክትሰርሕ ከለኻ ብልክዕ ተንጸባርቖ ዶ ትብሊ? ኣደ ኮንካ ክትሰርሕ ከለኻ፣ ዘይነበረካ ውላድ ነንበይኑ እዩ። ሕጂ ልክዕ ተምጽኦ እምበር፣ ኣደ ኮንካ ክትሰርሕ ከለኻስ ልክዕ ከምቲ ደቅኻ ትሪት ትገብሮም ኣብቲ ፊልም ከዓ ከምኡ። ሕጂ፣ ትመስሎ ኢኻ ዝያዳ። ስምዐኒ ባ። ምሸት ኣሚነ። እንታይ ኣሎ ምሸት? እቶም ቆልዑ ምሽ ቃል ኣቲኻ ኣሎ? ኣየ ቃል። ንቆልዓ ክብላ በልዓ ድዩ ዝበሃል? ቃል ኣቲኻልና ነርካ ግዳ ትብል? ኦ፣ ናተይ ስደሓኒ። ነቶም ቆልዑ ቃል እንተ ደኣ ኣቲኻሎም ግን ሰተት ከም ዘይብሉኻ ትፈልጥ ኢኻ። እምበርከ ንቆልዓ ቃል ተኣቲኻሉ እኮ ክትግበር ጥራሕ እዩ ዘለዎ። እወ። እሞ ክስታይ ተገበርና? እንታይ? ዋላ እንዳ ሰሌ ዓርከይ ከዓ ክንድውለሎም እሞኒ፣ ዋላ እሶም ምሳና ምሸት ተደረርኹና ይመስለኪ? ጽቡቕ። ንዓኻ ደኣ ከይንውጽኣካ እምበር፣ ኣንዳ ኣምስኤልሱ እኮ ምተረኸብኩ። እሞ ደሓን ከምኡ ክገብር እየ። ሕራይ፣ ሕራይ። እዋይ። ሃኒ፣ መቸም እቲ ጸጽቡቑ ሓሳብ ምሳኻ እዩ። ከመይ ድዩ? ጽቡቕ ሰብ ጽቡቕ ሓሳብ ሓሳብ። ሌባ። ግን ብሓቂ ብሓቂ ኸዓ። ቻው ቻው። እሞ ቻው በል። ሓራይ ሳሮን፣ ንድሕሪት ክንምለስ፣ መዓስ ኢኺ ናብዚ ሞያ ክትነጥፊ ጀሚርኪ? ናብዚ ሞያ እኮ ቅድሚ 20 ዓመት ኣቢለ እየ ጀሚረዮ። ሕጅስ ልዕሊ 20 ዓመት ኮይኑ ኣሎ። ብኸመይ ማለት፣ ብኸመይ ተደሪኽኪ ኢኺ ናብዚ ሞያ ኣቲኺ ማለት እዩ? ኦኬ። ኣነ ከምዚ ተዋስኦ ክሰርሕ ገለ መለ ገለ ብዙሕ ከምዚ እቲ ናይ መጀመርታ ድሌት ኣይነበረን ቅድሚ ምጅማረይ ማለት እዩ። ግን ከምዚ ሕክያታት ደግም ገለ ገለ ሕጂ ነይረን ምሳይ ሪክያሞ መሃር ነይረ። እቲ ሪክያሞ ተማሂርካ መሊስካ ትሰርሐሉ እቲ ሪክያሞ። ሕጂ ኡ ነርና ብዙሕ ዓመታት ዝኸና ትርእየኒ እሞ ሓንቲ ዋ ሳሮን ክትዋስእስ ምኽኣልኪ፣ ጎረቤት ያሎ ከምዚ ኢሉ፣ ናይ መድረኽ ድራማ እዩ ነይሩ ሽዑ ቅድሚ 20 ዓመታት ገለ፣ ከምዚ ኢሉ ዝሰርሕ እሞ ምስኡ ዶ ከላልየኪ ትብለኒ። ኣነ ድሌት ኣይነበረንን ግን ኦኬ ኢለ ድሓን እቕበሎ። ምስ ኣተኽዎ ግን ብጣዕሚ ፈትየዮ፣ ደስ ኢልኒ። ብመድረኽ እየ ጀሚረ። ናይ ብሓቂ ከምዚ ኣብ ብመድረኽ ክትጅምሮ ከለኻ፣ ሕጂ ተመሊሰ ክሪኦ ከለኹ ብጣዕሚ እዩ ከቢድ። ምኽንያቱ ኣብ መድረኽ ወፂኻ ላይፍ ኢኻ ንህዝብኻ ተመሓላልፈሉ፣ ብጣዕሚ እዩ ከቢድ። ግን እቶም ሽዑ ዝነበሩ ማሕበረ ጓሕታ እያ ነይራ፣ በዓል ዓስቢ ዝበሃል ተኽለ፣ ሕጂ ፅቡቅ ገይሮም እዮም ፀሪጎምኒ እምበር ብመጀመርታኻ እሞ ብመድረኽ ብጣዕሚ እዩ ሓያል። ሕጂ ኣብኡ ደይ ርስዖስ፣ ንገብር ሞ ትሬን ከምዚ ኣፍቃሪት ኢኻ እሞ መጀመርታ ኣፍቃሪት። ሕጂ እቲ ፍቃሪየይ ኮይኑ ዝሰርሕ ዘሎ ከምዚ ፊት ንፊት ኮይና ክንሰርሕ ድሓን ፅቡቅ ሰርሕ፣ ድሕረይ መፂኡ ገለ ይሕዘኒ፣ ልክዕ ክመስል ኣለዎ። ትሬን ክንገብር ከለና ጥፍእ እብለኒ። ኖ ሳሮን፣ ግን ፅቡቅ ገይሮም ፀሪቦምኒ። ወላ እቲ ናብ መድረኽ ምስ ደየብካስኒ እቲ ካብቲ ሰብ ዝመፀካ፣ ንኣብነት እንዳርኣየ ከለፍቱ ናይ መድረኽሲ ዘረባታት ዝመፅእ ኣሎ ካብ ኦዲየንስ ሓደ ሓደ። ሕጂ ልክዕ ኣብቲ ትሬን ንገብረሉ ብሓደ ፀግዒ ኮይኖም ክሳይ ይገብሩ፣ ድምፂ የስምዑኒ፣ ይስንብድ፣ ኖ ከምዚ ኣሎ ኣብኡ። ስለዚ ገለ ኢሎም መቸም ፅቡቅ ገይሮም ፀሪቦምኒ። ዕውትቲ ኮይና ከዓ ታኼላ ትብል እያ ነይራ ናይ መጀመርታ ስርሐይ ማለት እዩ። ሕጂ ብኣ ኣብኣ ምስ ረኣዩኒ ሽዑ ብድሕሪኡ ቀፂለ ማለት እዩ ስራሕ። ሕራይ ሳሮን፣ ሕጂ ናይ ቀዳሚ ስራሕኪ ናይ መድረኽ ትብልና ኣለኺ ኣብ ታኼላ ምስ በዓል ተኽለ ዓስቢ። ብድሕሪኡ እቲ ናይ መድረኽ ከመይ ክትቅፅልዮ ክኢልኪ? እቲ ዝነበረ ብቕዓት እናደለብክዮ ክትከዲ ከለኺ ማዕረ ክንደይ መስዋእቲ ትኸፍሊ ነርኪ? ማለት ጥዑም ጥዑም ዶ ጥዒምኪ? እወ፣ ናይ ብሓቂ። ሕጂ ከም ዝብለካ ካብቲ መድረኽ ስለ ዝወፃኹ ናብ ቀጥታ ናብ ፊልም እየ ኣትየ። ሕጂ ናብ ፊልም ክትኣቱ ከለኻ ኣዝዩ ኣዝዩ ቀሊል፣ ወላ ሓንቲ ፀገም የብሉን። ወላ ተተጋጊኻ ድዩ ገደምታት ምእርራም ኣሎ። እቲኣ ከምታ ዝበልኩኻ ናይ መድረኽ ፈታኒት እያ። ሕጂ እቲኣ ብድሕሪኣ ሕጂ ዝኣተኽዋ በሰላ፣ I mean፣ እወ በሰላ ናይ HIV ነይራ። ንሳ እያ ከዓ ዝያዳ ናብ ህዝቢ ኣላልያትኒ። ሳሮን፣ ኣብ ስራሕ ማለት እዩ፣ ኣፍቃሪት ኮንኪ ክትሰርሒ ዶ ትመርፂ ወላ ተፈቃሪት? ኣነ ክልቲኡ ክልቲኡ። ክግፋዕ ክሰርሕ ክእል እየ፣ ኣፍቂረ ከዓ ኩሉ ክሰርሖ ክእል እየ። ተፈቃሪት ኮይነ ክሰርሕ ብዙሕ ከምኡ እዩ ነይሩ እቲ ስራሓተይ። የፍቅር ወይ ከዓ የፍቅሩኒ፣ ከምኡ እዩ እቲ ስራሕ ብምልኡ። ናይ ሎማዓንቲ ሳሪ፣ ኣቐዲምኪ እንታይ ክትብልና ፀኒሕኪ? ካብቲ ናይ መድረኽሲ ናብ ናይ ፊልም እየ ሰጊረ። ቀዳመይቲ ፊልም ዝሰራሕክያ እንታይ እያ ነይራ? እዚኣ ናይ HIV ማለት እዩ። ጎስጓስ ተገብረት በሰላ ትብል፣ ንሳ እየ ሰሪሐ። ፅቡቅ። በሰላ ትዝክርያ ዶ ሳምራዊት? ኣነ እውን ዝክርያ፣ ኣብ ቴሌቪዥን ኤርትራ ትፍኖ ነይራ እያ። ኣብኡ ሕጂ ኣብቲ ሽዑ እዋን እቲ ንቕሓት ናይቲ ሕብረተሰብ ብዛዕባ HIV ሓደ ዝተሰከመ ጉጉይ ኣረዳድኣ ነይሩ እዩ። ንስኻ ነቲ ዝተዋሃበኪ ገፀ ባህርያት ምስ ናይ HIV ተሰኪምኪ ንክትሰርሒ ምኽኣልክስ ከመይ ተቐቢልክያ እስከ? ከመይ ከ ኣንፀባሪቐዮ ትብሊ? እወ፣ ሕጂ ከምቲ ዝበልኩኻ ካብ መድረኽ ናብኣ እንድየ ኣትየ። ሕጂ ድሌታት ኣሎ፣ ድሌታት ኣሎ። ሕጂ እቲ ከማን እቲ ንዓኣ ዝተዋሃበትኒ ስኒ ብኸመይ መሲልካ ኣብ ሃማመተ ሊስታ ወፂኡ፣ በረኸት እዩ ደራሲያ። ሕጂ ከምዚ ክዋሳእ ዝደሊ ሲ ይምፃእ በሃል። ሕጂ ኣነ በታ ናይ መድረኽ ስለ ዝጀመርኩ እስከ ኢለ ወላ ድሓን ንእሽተይ ፓርቲ ተተዋሃበትኒ ኢለ ከይደ። ሕጂ ብዙሓት ኩለን ኣብ ኤርትራስ ዘሎ ተዋሳኣይ ቀሪቡ ማለት እዩ። ሕጂ ብምሉኡ ነንእሽለይ ወረቐት ተዋሂቡና ከም ዝበልኩኻ፣ ኣብኡ ናይ ፍቕሪ እያ ተዋሂባትኒ ንእሽለይ ክሳይ። ሕጂ ኦይ ኦሮማይ ድሓን ንእሽለይ ተወሰድኩ እምበር ኣብዚስ ነዚኣተን ክስዕረን ኣይክእልን ኢለ ሽዑ ኣብቲ ሰዓት እቲ፣ ምክንያቱ ፍሉጣት ተዋሳእቲ ነይረን። ድሓር ምስ ገበርኩ ግን መጠረሻ ስጋዕ ሓሙሽተ ተሪፍና፣ ካብ ሓሙሽተ ከዓ ሰለስተ። ድሓር ቀዳመይቲ ኮይነ ማለት እዩ፣ እታ ሜን ካራክተር ንስ ክትሕዝያ ገለ ብለኒ። በቃ ደስ ኢልኒ፣ ወላ ናይ HIV ይኹን ሲ ጎስጓስ እንዲ በቃ ተቐቢለዮ ተቐቢለዮ። ብጣዕሚ ከዓ ፅቡቕ ሰሪሐዮ። በዓል ሽዑ ካሜራማን EBS እዮም ነይሮም፣ በዓል ፍራንጎ ብጣዕሚ ተሓጒሶም። በቃ ወላ እቲ ብኻት ይመፅእ ነይሩ፣ ይኣቱ ነይረ በቃ ኣብቲ እንታይ ዝበሃል። ሕጂ ፅቡቕ እያ ተሰሪሓ። ወላ ኣብ ኤርትራስ ብምሉኡ ሰራዊት ርእይዋ እዩ። ዝያዳ ዘፍለጠትኒ ከዓ ንሳ እያ፣ ብጣዕሚ ከዓ ዝፈትዋ። ሎማዓልቲ ሲ እንታይ ከም ዝኾንኩ ኢኺ ፍጹም ሓንጎልክስ ኣብ ትምህርቲ ዘይነበረ። ምስ ጠዓመ ከይተራኸብና ቀኒናስ እንታይ ኮይኑ ኢለ እየ ተሻቒለ። ጠዓመ ደኣ እሞ ናበይ ከይከደኪ? ምናልባት ግዜያት መርመራ ስለ ዝኾነ ተጽንዒ ኢሉ ገዲፍኪ ከይከውን ወይ ከኣ ጌሸ ኸውን። ተዝገይሽ እሞ ኸኣ ቅድሚ ምኻዱ ምነገረኒ። ኣይ ኤዱ፣ ሕጅስ ኣብዚሕኺ እምበር። እንታይ መዓልቲ መዓልቲ ክረኽበኪ ድየ ክጽበ? ብጣዕሚ እንድየ ዝፈትዎ። ደሓር ከኣ እኮ ብዙሕ እዩ ኮይኑ። ካብ ተዓዘብትኺ እንታይ ግብረ መልሲ ረኺብክላ ናይ መጀመርያኺ ስራሕኪ ኣብ ፊልም ብምዃና? ብጣዕሚ ጽቡቕ። ኣብ ገዛና ጥራይ ኣደይ ዘይርስዐኒ ብኻት በዚሕዋ እዩ። ተነይ ክሳይስ ብጣዕሚ ብኻት ኣለዋ። ወይ ሳሮን ጓለይ ስራሕ ጽቡቕ እንድዩ ግን ብኻት ዘሎ ድሕሪ ሕጂ ብኻት ዘሎ ከይትሰርሕ ኣደይ ኣረ ኣረ ኢለያ። ዘይኣኽለኪ እንተ ኤደነይ፣ ፍቓድ ኣምላኽ ኮይኑ እንታይ ይገበር? ኣንቲ ጥዑመይ ዶ መውት? እዋይ እዋይ፣ ንዓይ መጀመርታ ዘይወስደኒ። ኣታ ኸዳዕ፣ ኣይገድፈክን እየ እንዶ ደኣ ይበልካ። ግን እንታይ እያ ዝያዳ ትሕጉሰካ እታ ስራሕ? ነቲ ዘይብሉ ዘይኮነ ነቲ ዘለዎ HIV ከማን ዝያዳ እያ ክሳይ ትገብር እታ ትምህርቲ፣ ማለት ሞራል ትህቦም። ምክንያቱ ሽዑ ከምዚ HIV ተሰካሚ ኮይንካ ስኒ ሞይትካ ገለገለ ኣይኮነን። ሰሪሕካ ኣብቲ ዝለዓለ ደረጃ፣ ተማሂርካ ኣብቲ ዝለዓለ ደረጃ ትበፅሕ። ከም ዝኾነ ሰብሲ ኩሉ ነገር ትሰርሕ ትኽእል፣ ምርዖ ትወልድ ገለገለ ትኽእል። ሕጂ እሳ እያ ዝያዳ ትምህር ነቶም ተሰከምቲ HIV። ሕጂ ዘይርስዖ ሓደ መዓልቲ ሓደ ረኽበኒ። ሰላም፣ ኣነ ዝያዳ ዝፈትወኪ ከምዚኣ ኢልኪ ዝሰራሕኽያ ገለ ብለኒ። ኣነ ከዓ ፅቡቕ ከምቶም ካልኦት ክሲ ሰላም ኢልና ፅቡቕ ንዕልል እሞ ሽዑ እንታይ ይብለኒ ኣብ መንጎ፣ ናትኪ ዝያዳ ዝፈትዋስ ብለኒ። ከምዚ ኢለ ኣነ ተሰካሚ እንድየ ይብለኒ። ሕጂ ናትኪ ክርኢ ከለኹ ግን ዝያዳ በቃ ከምዚ ሞራል እገብር፣ ናይ ብሓቂ እየ ዝፈትዋ ኣለኒ። ሕጂ ምስቲ ሰብ ፅቡቕ ከማሌላ ጌርና ዋላ ስጋብ ሻሂ ሰቲና ፅቡቕ ክሳይ ኔርና። ድሕሪ ቀፀልና እምበር ሕጂ ዝያዳ ሕጂ ነታ ፊልሚ ትሕጉሰኒ ነገር ስኒ ነቲ ዘይብሉ ደይኮነስ ዝያዳ ነቲ ዘለዎ ሲ ክሳይ ትገብር እያ። ከምዚ ተደዓዕስ። እወ። ሞራል ተብል ሞራል ተብል ስራሕ እያ። እወ። ዝበዝሕ ኣብ ፊልሚ ዝተላበስክዮ ገጸ ባህሪ ከም ምንታይ ኮንኪ ሰሪሕኪ? ከምታ ዝበልኩኻ። ኣፍቃሪትን ተፈቃሪትን። ኣፍቃሪትን ተፈቃሪትን። ጽቡቕ። ሕራይ። ሕጂ ግን ሕራይ። ሕጂ ግን ይቕየር ኣለኹ። ድዒ ምስታ ዕቤት ድያ ገለመታት ናብ ምንታይ ገጽ ይኸይድ ኣለኹ? ናብ ኣደ። ናብ ኣደ። ኣደ እንዲኻ። ኣደ እውን ከኸም እያ፣ ተፈቃሪትን ኣፍቃሪትን ኮይና ክትሰርሕ። እወ፣ ግን ዘፍቅራ ዶ እሞ ከይሰኣኑኻ? ዘፍቅራ ዶ ከይሰኣኑ? ሕጂ ናብኡ ገጸ ይኸይድ ኣሎ እምበር ተፈቃሪት፣ ኣፍቃሪት፣ በቃ ከምዚ ኣነ የፍቅር፣ ንሳቶም ከምዚ የፍቅሩኒ ገለ። ሕጂ ግን ከምታ ዝበልኩም ጉዳይ ዕቤት እያ መስለኒ። ናብ ኣደ ገጸ ከይደ ኣነ ሕጎሰለይ ደስ ይብለኒ። ሕጂ ዋላ ናይ ኣደ ክሰርሕ ከማን ደስ ይብለኒ። ሞያኺ ንምዕባይ እንታይ ጻዕርታት ከተካይዲ ነይርኪ? ካብ በሰላ ኣትሒዝኪ እቲ ክእለትኪ እንዳዛየድኪ ክትከዲ ከለኺ እንታይ ትገብሪ ነይርኪ ወይ እንታይ ተመክሮታት ትቐስሚ ነይርኪ ሳሮን? ክእለትኪ ንምዕባይ። ሓደ ሓደ ዝወሃብ ብባህላዊ ጉዳያት ነይሩ ኮርስ ዝወሰድናዮ፣ ንሱ ተራ ኣለዎ። ተወሳኺ ከዓ እቲ ፊልምታት በብሓደ ገለ እንዳወሰካ እንዳወሰካ ትከይድ ከለካ ኣብኡታት ተጥርዮ ኣሎ እምበር ካልእስ ወላ ሓንቲ ክሳይ የብሉን። ኣብዚ ሞያኺ ብኻ ተዋሳኣይ ዘይኮንኩ ወይ ድማ ዋይ እንኳዕ ተዋሳኣይ ኮይነ ዝበልክሉ እዋንሲ ኣሎ ዶ ካብ ትዝክርዮ? ወይ ብኻ ተዋሳኣይ ዘይኮንኩ ዝበልኮስ የለን። ሕጉስቲ እየ በዚ ስራሕ እዚ ብጣዕሚ እዩ። ምክንያቱ ሰብ ኣኽብረካ ገለ፣ ሕጂ ዝያዳ ይፈትዎ እየ። ብኻ ዘይኮንኩሉ ዝበልኩሉስ የለን። እንኳዕ ተዋሳኢት እንኳዕ እባ ኮንኩ። ኮንኩ። ኣብ ከመይ ኣጋጣሚ ሕጂ ከምኡ ትብሊ? ኣብ ኩሉ፣ ዋላ ኣብ ዝኾነ ነገር ቤት ጽሕፈት ትኣቱ ብኽብሪ። እዚ ህዝብና ከዓ ማራ እዩ ክሳይ ዝገብረካ፣ ዘኽብረካ። ሕጂ ትሕጎሰሉ እምበር ዝያዳ እንቋዕ ሰራሕኩሉ፣ እንቋዕ እባ ኣብዚ ሞያ እዚ። ምኽንያቱ ወላ ብዙሕ ክፍሊት ተዘይሃልይዎ እቲ ዕግበትካ ግን እቲ ሰብ ከኽብረካ ከሎ፣ ምሽ ከምዚ ሓለፋ ክገብረልካ ከሎ ገለገለ እሱ ዕጋበት ይህበካ። ሕጂ ኣብ ፊልሚ ክትሰርሒ እንከለኺ ሓደ እቲ ሞያ ኣፍቂርኪ ኣለኺ፣ ትሰርሕሉ ከ ኣለኺ። ማዕሪኡ እንዳሰራሕኪ ከለኺ ሓደ ዘርብሕ ስራሕ፣ ደሞዝ ዘለዎ፣ እቶት ዘለዎ እንተትረኽቢ ነርክስ ነቲ ስራሕኪ ምቐየርኪ ዶ ነርኪ እቲ ሞያ? እዋይ፣ እሱ እንዲ ደኣ እሞ እቲ ጸገም። ኣይቐይረካን እዩ እዚ ስራሕ እዚ። በታ ዘላትካ። በቃ ኣይቐይረካን እዩ። ወላ ክትቀይር ተሓሰብካ ስኒ፣ ወላ ሓደ ሓደ ስራሓት ገለ ነገር ካልእ ወላ ተሰራሕካ ንዕኡ ኢኻ ቀዳምነት ግን ትህቦ። ምኽንያቱ ኣትዩ እዩ ኣብ ደምካ። በቃ ተመሊስናኩም ኣሎና። ሳሪ፣ ኣብዚ እዋን ብዙሕ ኣብ ኮሜዲታት ኣይትነጥፍን ኢኺ ዘለኺ። ናይ ደሓን ዲኺ? እንታይ እቲ ምኽንያት? ኮሜዲ ሲ ከም ሓቂ ከምዚ ብዙሕ ንፍዕቲ ኣይኮንኩን። ምኽንያቱ ይስሕቕ እየ። ኮሜዲ ማራ እዩ ዘስሕቐኒ። ሕጂ ኣብቲ ካልእ ስራሓት እምበር ኣብ ኮሜዲስ ብዙሕ ኣይኮንኩን። ዝፍቀዳ እየን ከማን እተን ኮሜዲ ዘለዋኒ። ጽቡቕ። ሕጂ ዝበዝሕ ዝሰራሕክየን ምስ ኪዳነ ግርማይ እየን። ኣስፒሎ ክንጠቅስ ንኽእል፣ ካልኦትን ክንጠቅስ ንኽእል ኢና። ሕጂ እስከ ደሓን ኣብታ ኣስፒሎ ንስኽን ኣብ ጎረባብቲ ኮንክን ሰብ ሓዳር ብዙሕ ማህረምቲ ዘለዋ እያ። ከመይ ነይራ እታ ማህረምቲ? እስከ ብዛዕባ ገለ በልና። ናይ ማህረምትስ ገዲፍካ ተዛረብ። ተደሲዕኪ ዲኺ? ዋላስ ፈኲሱ ነይሩ? ዋ፣ ወላ ረኣይዎ ደሓነይ። ተደሲቐ እየ ምድሳቕሲ። ክገርመኩም ሽዑ ካሜራ ድሕን ተተኺላሲ ወላ ሓንቲ ክትብል ኣይትኽእልን ኢኻ። ስጋዕ እታ ካት ድብሉኻ። ይድስቐኒ። ብሓቂ ሃርመን፣ ብሓቂ ብለኩም ኣለኹ፣ ሃርመን እዋ። ሽዑ እታ ካሜራ ጠጠው ምስ በለት፣ "ዋ፣ ኪዳነ ትሃርመኒ ኣለኻ እኮ፣ በጃኻ እባ" ብሉ። "ደሓን፣ ደሓን፣ ብምንታይ ደኣ እሞ ከተምጽዮ ደኣ? ቁሩብ እኮ ክትመስሊ ኣለኪ። ዋ፣ ከመይ ጌርካ ከተምጽዮ?" የብለኒ። "ወይ፣ እሞ በጃኻ ትሕመኒ ኣለኻ። ሕራይ ሕጂ ደሓን ኣብ ካልእ ኣይሃርመክን" የብለኒ። ካብኣ ዝገደደት ገይሩ ድስቕ ኣብለኒ። ንስኺ ከመይ ትብሊ ነይርኪ ሽዑ? እዋ። ድስቐኪ ከሎ። ኣንታ በጃኹም ወላ ወይ ድገብር። ኣንታ በጃኻ በቃ። ምኽንያቱ እቲ ስእሊ ከዓኒ ሓንሳብ ጥራይ ኣይኮንካን ትሰኣል። ብዙሕ እዩ ዝውሰድ። ኣብቲ ብዙሕ ተወሰደ ብዙሕ ግዜ ተሃሪመ እየ በቃ ተትርእዩ። ታንኪ፣ ታንኪ። እዋይ በይን። ኣቲ ታንኪ፣ ንዓ ታንኪ። ኣቲ ታንኪ፣ ታንኪ፣ ታንኪ። እዋይ። እቲ ልባም ዝገደፈለ የብሉ። መን፣ መን? ኣብ ክንዲ ሰበይቱ ዘርዩ። ልባም፣ ልባም። ያኔ። ርግጸኛ ኢኺ ልባም እዩ? ኣንታ ርግጸኛ እወ። ኣረጋጊጽኪ? ኣረጋጊጸ እወ። ሰብ ሰብ መስል። ያኔ። ቅድሚ ናብ ካልእ ምእታውና፣ ቅድሚ ናብ ካልእ ምእታውና ልባም ኣረጋጊጽኪ? ኣንታ እወ። እግዚኣብሔር። ያኔ፣ ያኔ። ተወዲኡ፣ ተወዲኡ፣ ተወዲኡ። ወይ ንዕቆይ። ወይ ርእሰይ። ሃሪምካ? ብዘይካ ኣብ ዱባይ ትብል እውን ሰሪሕኪ ነይርኪ ሓቀይ? እወ። ዱባይ ዘርእስታ እታ ኮሜዲ። ዱባይ ናይ ሰላም ጎይትኦም እያ እታ ድርሰት። እወ። መብዛሕትኡ ግዜ ግን ሰብ እንታይ ይብል፣ "እታ ዱባይ ዝሰርሓ ናይ ኪዳነ ግርማይ ድርሰት?" ኖ፣ ሰላም እያ፣ ናይ ሰላም እያ፣ ከምዚ ከምዚ። ናይ ሰላም ጎይትኦም። ሕጂ ንሳ ኸዓ ብጣዕሚ ጽብቕቲ እያ፣ ንሳ ኸዓ ፍትውቲ እያ ነይራ፣ ናብ ሰብ ናይ ሰላም ጎይትኦም እያ ንሳ። ሕጂ ኣብቲ ኮሜዲ እውን ብቕዓት ኣለኪ እንዶ፣ ስለ ትሰሓቂ ክትገድፍዮ ማለት ዘይኮነን፣ ክትዋስእሉ እውን ክትክእል ኣለኪ። እወ፣ ግን ብዙሕ ኣይኮንኩን፣ ዋላ ሕጂ ደጊመ ክነግረኩም። ምኽንያቱ ብጣዕሚ እየ ዝስሕቕ። ወላ ንሱ ከምዚ ኮሜዲ ሲ ብዙሕ ኣይኮንኩን። ነብስኻ ከዓ ባዕልኻ ትፈልጣ እንዲኻ። ብዙሕ ኣይኮንኩን። ሳሮን፣ ኣብ ፊልም ፊዮሪ ከም በዓልቲ ሓዳር ኣብ ሓዳራ ጽንዕቲ ግን ከኣ ውላድ ዘይብላ ኮንኪ ሰሪሕኪ ነይርኪ። ኣብዛ ፊልም ዘለኪ ጦብላሕታ እንታይ ይመስል እስከ ኣዕልልና። ፊዮሪ ካብተን ዝፈትወን እየን። ፊዮሪ ከዓ ብጣዕሚ ዝፈትዋ እታ ፊልሚ ዋላ እታ ድርሰት ገለ። እንታይ መፍተዊኣ ከዓ ከምዚ ሰብ ብጣዕሚ እዩ ዝርህርሀለይ ኣብኣ። ምኽንያቱ ከምዚ ኣይወለድኩን። ኣብቲ ፍቕሪ ጽንዕቲ ትፈቱ ከላ ሓዳራ ገለሲ ውላድ ኣይሃባን። ክገርመኩም ብስምዒት ነቲ ዳይሬክተር ዮናስ ተዓገስ ደጋጊመ ከምኡ እብሎ ነይረ። ኣውልደኒ። ኣብዛ ፊልምስ መጠረሻሲ ናብ ክስበኻ በጃኺ ኢልካ ብኸይ ኣተ ደሪሰ። እሞ ምኽንያቱ ስኒ ንኣብነት ሕጂ ማጨሎት ይወስደኒ እዩ። ኣብታ ፊልምስ ማጨሎት ይሕጽባ እታ ፊዮሪ ማለት እዩ። ሕጂ በል ኣብዚኣ ምሽ ወሲድካኒ ኣለኻ ብስምዒት ኣይኮነ ብሓቂ በቃ ሕጂ ውላድ ሃበኒ፣ ኣብዚኣ ውላድ ሃበኒ። ኖ፣ ኖ፣ ሰሰይ ትኸውን እያ ብለኒ። ወላ እቲኣ ካልኣይቲ ምሽ ምስ ከደ ይወልድ እዩ። ሕጂ ወላ ብቕንኢ እውን ክትወልድ ትኽእል ኢኻ፣ እንታይ ዝበሃል። ሕጂ በል፣ ሕጂ በል ቁርተይ ወላ ኣብዚኣስ በጃኻ ቁርብትለይ ገለ ኢለ ለሚነዮ። ብኣኣ ወዲእዋ። ሕጂ ዝኾነ ሰብ ከኒ ውላድስ ክህልወኪ ነይርዎ ርእይቶ ማለት እዩ። እቲ ሰብ፣ እቲ ድሌታት እንዲ። እዋ። ሕጂ ኩሉ ሰብ በቃ ኣንታ ከምኡ ሲልና ነርና ኢና ቀዲምና እውን ኢልና ኣነ እውን ሓቢረ ነይረ። ኣታ ኣውልደኒ ትብል ሰብ፣ ኣቶ በጃኻ፣ ኣብዚኣስ በጃኻ ኢለ ልምና። ኣውልደኒ። መጠረሻስ ነዚ ፍቕርናስ ሃበና በቃ። ውላድስ ሃበና በጃኻ ኢለ። ሕጂ እቲ ሰብ ከማን ብጣዕሚ እዩ ዝፈትዎ። ክገርመኪ፣ እቲ ሽዑ ኣይወለድኩን ነይረ። ኣይወለድኩን። ምክንያቱ ጽልዋ ገለ እቲ ሕብረተሰብና ከዓ ምሻለ ብኡ እንዲ እዋ። ዝወስዶ። ደሓር ግን ወሊደ ምስ ረኣዩኒ ቆልዑት ሒዘ ግን እቲ ሰብ ዋሽ ከምዚ ናይ ሓቂ እዩ ዝመስሎ። እዋ፣ እዋ። ወሊድኪ በቃ ጽባቕ ተፊሩ ሕማቕ ፋል ገለ ብለካ። ምስ ወለድኩስ ወላ እቲ ሰብሲ ደስ ኢልዎ። ሕጂ ሳሮን፣ ንሓደ ገጸ ባህርያት ሓደ ደራሲ ክህበኪ እንከሎ ተማርጺ ዲኺ? ከመይ ኢኺ? ኣብ ዝሕሸኒ፣ ኣብ ከምዝባ ወይ ኣብ ከምዚ ትብሊ ዶ? ወይስ ተማርጽሉ እዋን ከሎ ድዩ? ክሳብ ሕጂ ድሃቡስ ክሰርሒ ትኽእሊ ኢኺ ማለት እዩ። እቲ ክቡኻ ከለዉ እኮ ከመይ ድዩ መሲልካ? እዚ ወላ እቲ ደርሲ እዚኣ ሳሮን ፊት ክትገብራ ትኽእል እያ ኢሉ እዩ ክሳይ ዝገብራ። ወላ ክጽሕፍ ከሎ ድዩ ወላ ከምኡ ብለካ፣ እንዳጸሓፍኩ መጺኽለይ ይብለካ። ስለዚ እንተ ደኣ ከምኡ ኮይኑ ሲ ምስ ሃቡኻስ ክትሰርሖ ወላ ሓንቲ ጸገም የብሉ። ጽንጽ ዓይንኺ ተንፍርልክን እያ ካብ ሎሚ ካብ ዝገርመኪ። ለፊዓ፣ ለፊዓ። ኣንታ ልፋዕ ኮሚደረ። ንዓይ ከልባ ቱሽ ዲኸ ሳዕስዐኒ ኣርፊዱ። እዋይ፣ እዋይ፣ ኣታ ትኻርመኒ ከሎስ ጥቕልል ኣቢልካ ልዕሊ ዚንጎ ዘይተሳፍሮታ። እዋይ። ሳሮን፣ ተኸታታሊ ፊልም እውን ብዙሕ ሰሪሕኪ ኣለኺ። እስኪ ካብተን ዝሰራሕክየን ገለ ጥቀስልና እሞ። ሓረግ፣ ኳና። ኖ፣ ኖ፣ ሓረግ፣ እዚ ተን መሓዙት፣ ኣብዛ ናይ ሕጂ እውን። ማይጨሎ። ማይጨሎ። ጽቡቕ። ኣብ ተኸታታሊት ፊልም ትማሊ፣ እስኺ ተመሪጽክስ ልምምዳት እውን ብዙሕ ጌርኪ ነይርኪ ኢኺ። ሎሚ ጽባሕ እታ ስእሊ እንዳተባህለት ከላ ግን እታ ፊልም ኣቋሪጽክያ። እንታይ እቲ ምኽንያት ኣብ ፊልም ትማሊ ደይረኣናኪ? እቲ ምኽንያት ውላድ እዩ። ጽቡቕ፣ እንቋዕ ውላድ ሃበ። ከመይ ነይሩ እስከ? ክገርመኩም፣ ከምዚ ኣብቲ ሞያሲ ክሳብ ክንደይ ፍቕሪ ከም ዘለካ እዩ ዝገልጽ። ከመይ ተልካንስ፣ እቲ ኣብ ከብደይ ዘሎ ከይሓለኹ ስኒ፣ በቃ ነቲ ስራሕ ጥራይሲ ብኸመይ ይሰርሖ፣ በቃ ናይቲ ስራሕ ጥራይ፣ ቀደምነሲ ነቲ ስራሕ ጥራይ ሂበዮ። ሕጂ ማሕታ እዩ ነይሩ ዳይሬክተራ፣ ኢሳያስ ጸጋይ ካብ ሰማይ መሓሩ ደራሲያ። ይኣቱ ነታ ስራሕ፣ ትርር ዝበለት እያ እታ ስራሕ ነይራ፣ ፈዳይን ኮይና ኣብ ቴሌንተስ ጓሉ ኣብ ኤርትራ ክሳይ ትገብር። ሕጂ ፈትያ ወላ እታ ካራክተር ምስ ሃቡኒ፣ በቃ ትርር ኢላ፣ ገለ ዕብይ ዝበለት ካብቲ ስድራ፣ ከምቲ ነቲ ስድራ ተኣሊ ገለ ስለ ዝኾነት ፈትያ። ሕጂ እዚ ኣብ ከብደይ ዘሎ ግን ኣይሓሰብኩሉን፣ ጥራይ ነቲ ስራሕ ግን ሓንቲ ግን እንታይ ሓቶም ነይረ? ቁርጥ ሓሲበላ ነይረ። እንታይ ሓቶም? ክንደይ ክወስደልና እዩ? ስእልስ ክንደይ ክወስደልና እዩ ብሎም ነይረ። ሕጂ 2 ወርሒ፣ 3 ወርሒ፣ ምስቲ ከብደይ ዘሎ። ሕጂ ከምዚ ደሓር ከዓ ተጋዳሊት እንድያ ትኾን እታ ስራሕ፣ ጃኬት ጌርካ ባዕልኻ ትብሎ ማለት እዩ። ሕጂ እዚ መስዋእቲ እዚ ግን ንምንታይ እዩ ተልካኒ? በቃ ነቲ ስራሕ ክሳብ ክንደይ ፍቕሪ ከም ዘለካ እዩ በቃ። ሕጂ ኸይድ እንዳኸድና፣ ቁርብትለይ ምጥጥ ብልቲ ግዜ ማለት እዩ። ሕጂ ምጥጥ ምስ በለ ወያ ከብድኻ ቁርብ ምጥጥ። ምጥጥ እያ። ደሓር ከምኡ ምስ ኮነ ይፈልጡኒ እሞ ሽዑኡ ይሓቱኒ። ኢሳያስ ጸጋይ እንታይ ይብለኒ? በይነይ ማለት ዕጹው ኣኼባ ተገይርለይ፣ ሳሮን ይብለኒ፣ ብልክዕ እንተ ደኣ ጥንስቲ ኮይንኪ እዚኣ ስራሕ እዚኣ ክትሰርሒ ኣይትኽእልን ኢኺ። ምኽንያቱ እቲ ኣብ ከብድኺ ዘሎ ንስኽን ተገድስና ኢኺ። እንተ ደኣ ዘይኮንኪ ግን ንገርኒ ይብለኒ። ሕጂ ቁሩብተይ ዝፍለጥ ዘሎ ክነግሮ ኣለኒ። እወ፣ እወ እየ ገለ ብሎ፣ እዚኣ ስራሕ ክትሰርሒ ኣይትኽእልን ኢኺ ይብለኒ። ሕጂ ነዚ ኣንበሳ ብርኹ ወደይ ክበና ኣምላኽሲ ሽዑ ዝበኸኽዎ ብኸትሲ በቃ ተኣልየሉ እኮ ካብቲ ስራሕ። ደሓር ሽዑ እንታይ ይብለኒ፣ እቲ ብኻተይ ገለ ምስ ረኣየ ኢሳያስ፣ ሳሮን ኢልኒ፣ ሕጂ እዚ ከምዚ ዝገብረኪ ዘሎ ኮኒ ነቲ ሞያ ናይ ፍቕሪ እንዲ ኢልኒ፣ ባዕሉ ወላ ገሊፅዎ። ሕጂ ወላ ኣብዚ ኮይንኩ ኮኒ ምሳና ዝኾነ ነገር ምሳና ከይተፈለኽሲ፣ ወላ ኮስቲም ድዩ፣ ወላ እቲ ናይ ክዳውንቲ ክሳይ ናይ ምእካብ፣ ምክንያቱ ናይ ቀደም ስለ ዝኾነት ብዙሕ ነይሩ እዩ፣ ናይ ክዳውንቲ ናይ ቀደም ክተምፅኢ ገለምታት ገለ ገለ ብዙሕ ላዕሊ ታሕቲ ነይሩ። ሕጂ ወላ ኣብታት ኮ ትሕግዝና ትኽእል ኢኺ፣ ካብቲ ስራሕ እዚ ከይወፃ ክብለኒ። ቧ፣ ከመይ ኢለ ቅበሎ? ፍጹም። ሓራይ ጥራይ ኢለ ሽዑ ንዕኡ ካብታ ስራሕ በዚኣ ተኣልየ። ክገርመኩም ግን ኣነ ምስ ተኣለኹ ሰሊና ትመጽእ። ሰሊና ገብረሃንስ ትመጽእ ተዋሳኢት ማለት እዩ። እወኒ። ሕጂ ትመጽእ ናተይ ተኪኣ ንሳ ኸኣ ትኸይድ። ትሬን እናገበረት እናገበረት ንሳ ኣብ መንጎ ኸኣ ትጠንስ ንሳ ኸኣ። ግን ናታ ዳምዳም ኢሎም እታ ስእሊ ወዲኦማ። ሓንቲ ስእሊ ቀሪቡኒ። ሳልሳይ ራ ቀይሩ። ሳልሳይ ቀይሩኒ። ደሓር ከምዚ ዝብለኪ ድሕሪ ክንደይ ንእስያስ ጸጋይ ረኽቦ ኣብ ቺኖማ ኣስመራ። ኣነ ጽቡቕ ብዙሕ ኣይተሰምዐንን። እታ ስራሕሲ ከመይ ከይዳ? ኣንቲ ሳሮ፣ እንታይ ዶ ጽቡቕ ፈዲኽናና ኢኽን? ብኣኺ ተጀመረ። ከምዚ ኢልክኒ ዝወጣሊ ክብል ሰሊና ኸኣስ ከምዚ ኮይና። ኣነ እየ ጌገኛ ኢልኒ። ክደርሳ ከለኹ በቃ ብጥንስቲ ክገብራ ነይርና ካብ መጀመርታ ኢልኒ። እስከ ካብታ ስራሕ ተኣልየ ብጣዕሚ እየ ግን በቃ ሓዚነ ምሽ ክሳይ ግን ደሓር ግን ተመስገን ትብሎ። ምኽንያቱ ሓልዮም እዮም፣ ሓቆም እዮም። ኣዎ። ደይከውን እዩ ከዓ ነይሩ። ምኽንያቱ፣ ከምቲ ዝበልዎ ናይ 2 ወርሒ ገለ ተዝኾን ነይሩ እቲ ስእሊ ክግበር ምተኻእለ። መጢጥ እዩ፣ ደሓር ከዓ ናይ በረኻታት ገለ መለ ገለ ነይርዎ። ተጋዳሊት ገለ እያ ትኸውን ደሓር። ግን መስዋእቲ ክሳብ ክንደይ ትስእወሉ ነቲ ስራሕ እዩ። እወ፣ ዘርእየካ። ዘርእየካ። እንጂ ዝኾነ ግን በቃ ተኣልየ ኣይቀጸልኩን ኣብኣ። ኣረ ሳሮን፣ ነቲ ትወሃብዮ ገጸ ባህርያት ንኽትላበስዮ ተካይድዮ ውልቃዊ ጻዕሪ እንታይ ዝመስል? ምስ መን ብምዃን ኢኸ ትተሓጋገዚ? ዝበዝሕ ግዜ እኮ ከምዚ በይነይ። ሓደ ሓደ ግዜ ሓፍተይ ከምዚ ተገበርኩ ዋላ ኣብ ኣከዳድና ከምዚ ኮይነ እንዲ ክሰርሕ ከምዚ ተገበርኩ ኸ፣ ገለ ድብላ ኣብ ምዕባይ ሓፍተይ ኣላ ሃንሸሹ ንሳ ቁሩብ ትሕግዘኒ። ካብኡ ተረፈ ግን ከምዚ ዋላ ሓንቲ በይነይ ድገብሮ ኩሉ ነገር ማለት እዩ። ከመይ ኢኸ ምጽናዕ? ደሓን እየ። ደሓን ዲኺ? እህ፣ ማእኸላይ። ጽቡቕ። እንታይ ምበልኩ ሕጂ ኣነ፣ ከም ባህሪ ኣብ ስራሕ ምስ መሳርሕትኻ እቲ ዝምድናታት ኣብ ምፍጣር ናይ ስራሕ ባይታ ኣብ ምፍጣር ብሓፈሻ ይኹን ከምዚ ከመይ ኢኺ እስኺ ሕጂ ምስ መሓዙትኪ መቕረብትኺ ናይ ስራሕ ዝምድና ከመይ ይመስል? ጽቡቕ። ጽቡቕ። ብጣዕሚ ጽቡቕ። ንኣብነት ሕጂ ኣብ ሓንቲ ፊልም ትራኸብ፣ ካብ ጀሚራ እስካዕ ትውድእ በቃ ኣሕዋት ኢኻ ትኾን። ከምዚ ብሓንሳብ ኢኻ ዘለኻ፣ ከምቲ ወይኒ ኣረግ ዝበለቶ ብጣዕሚ ኢና ንፋቐር ምሽ ኢላ። ዘይርድአና ኮይኑ እምበር ብጣዕሚ፣ ብጣዕሚ ኢና ንፋቐር ከዓ። ተዋሳእትስ ከምዚ እንዴ ፍቕሪ ኢኻ ትሰርሖ እቲ ስራሕ። ኣረ ጽቡቕ። ካብ ማሲ ኣብ ናይ ተዋስኦ ሞያ ተድንቕዮ ዳይሬክተር ደራሳይን ኣሎ ዶ? መን እዩ? እዋይ፣ እሞ እንታይ ኢልካ ክትፈላለዮም ኢኻ? ኩላቶም እንድዮም ንፉዓት ኮይኖም። ኣሎ፣ ሕጂ ጸበል ዝበልካሉ እዋን ሓደ ኣዚኻ ተድንቖ ዳይሬክተር ክህሉ ይኽእል እዩ፣ ግድን እዩ እዚ ሰብ ክጽውዕ። ዋላ ኩሎም ሓደ ካብ ሓደ ኣይበላለጹ። ዘይሰናነፍ ብቕዓት እንተሃለዎም፣ ካብኡ ናብኡ ግን ክስቶ ክትብል ትኽእል ኢኻ። እዋይ፣ ይተባእሱና እምበረይ፣ ደሓን ንእሸይ እሞ። ጀማል ሳልሕ ካብቶም ዘድንቖም እዩ ሓደ። ካብ ደቂ ኣንስትዮና ከዓኒ፣ ናይ መሓዙት ዘይኮነ ሰላም ጎይቶም ከዓ ኣዝየ የድንቓ እየ። ዋላ ኣብ ድርሰት ዋላ ኣብ ዳይሬክት። ኣራይ፣ እሞ ኣብ ሓደ ፊልም፣ እቶት ማለትሲ፣ ሞያኻ ኣኽቢርካ ኣብ ትሰርሓሉ ገንዘብ ክትረክብ ግን ግድን እዩ። ኣብ ሓደ ኣዝዩ ገንዘብ ዘለዋን ገንዘብ ዘይብላን ስራሕ እስከ ሰሪሕኪ ንበል። ኣብታ ኣዝዩ ገንዘብ ዝሃቡኺ፣ ካብታ ገንዘብ ዘይብላሲ ገለ ትተዓጻጸፊ ዶ? ትገብርዮ መስዋእቲ ኣሎ ዶ ኣብኡ? ዋላስ ንሓደ ስራሕስ ብገንዘብ ትፈላልዮ ኢኺ? ከመይ ኢኺ? ኖ፣ ኖ። ገንዘብ ኣይትፈላልዮን ኢኻ። ቀዳምነት ከምዚ ክሳይ ከይመስል እምበር፣ ቀዳምነት እንታይ ኢኻ ትሰርዖ? ነቲ ሞያኻ ኢኻ ክሳይ ትገብር ትሰርዖ። ጎኒ ጎኑ ከዓኒ እቲ ክፍሊት ማለት እዩ። ሕጂ ዋላ እቲ ክፍሊት ብዙሕ ኣዕጋቢ ኣይኮነን እንድዩ፣ ግን ትቕበሎ ኢኻ። ምኽንያቱ እንታይ ስለ ዘለካ፣ ነቲ ስራሕ፣ ስለ ተፍቅሮ። ሓደ ግዜ ከዓ ይቕየር ይኸውን። ኣነ ከምኡ እዩ ተስፋይ። ገለ ዝዓበየ ክፍሊት ጌርናስ ክንሰርሓሉ። ሕጂ ሳሮን፣ ከይሓባእኺ፣ ነቲ ሞያ ኢልኪ ዲኺ ትነብሪ ዋላስ ንገንዘብ ኢልኪ ኢኺ ትሰርሒ? ኦ፣ ከምቲ ዝበልኩኻ፣ ዋላ ክሳብ ኣብ ከብደይ ዘሎ እኳ እየ ክሳይ ገይረስኒ ክሰርሕ ተሰዊኤሉ። ግን እብለካ ኣለኹ፣ ንኣብነት ብፍላይ ምስ ወለድካሲ ኣሎ ትሰርሐሉሲ ናይ ጸባሕ ሒዝካ ናይ ደቅኻ ዘይትመጸሉ ክኸውን የብሉን። ሕጂ ማለት ብፍላይ ከምዚ ምስ ወለድካስ፣ ወጺኻስ ንደቅኻስ ገለ ነገር ክተምጸሎም ኣለካ። ናይ ኒዶ ደይተምጸሉ ድሕን ኮይንካስ ክሳይ። ግን እቲ ኩሉ ግዜስ እቲ ቀዳምነትስ እንታይ ኢኻ ከም ዝበልኩኻ እቲ ሞያኻ ኢኻ ትሰርዖ። እዋ፣ ጽቡቕ፣ ፍቕሪ ኣብቲ ሞያ ከም ዘለካስ ክተርኢ ክትክእል ኣለካ። ጽቡቕ። ድሕሪኡ ትጽእ ትሰሊ። እዋ። ቅድም ትሰርሕ ድሓር ትሰሊ። ልክዕ ክመጽእ እዩ። እወኒ። ሳሮን፣ ንስራሓትኪ ኣብ ትዕዘብሎም እንታይ ይስምዓኪ? ወይ ድማ ነቲ ስራሓት ምስ ዛዘምኪ ኸ ከም ሰብኪ ኮፍ ኢልኪ ትርእዮ ዶ ነቲ ስራሓትኪ? እወ፣ ኮፍ ኢለ እየ ዝዕዘቦ። ከምዚ እንታይ ኣሎ፣ እንታይ ብስነ ስርዓት እየ ዝርእዮ ፊልምታትና። ወላ ናተይ ጥራይ ዘይኮነስ ብሓፈሽኡስ ይዕዘብ እየ ኮፍ ኢለ። እንታይ ተጋግዮም፣ እንታይ ገለ ሲ ኮፍ ኢለ እየ ዝርእዮ። እንታይ ከስምዓኪ ክትርእዮ ከለኺ ሕጂ ኮፍ ኢልኪ? ደስ ይብለኒ፣ ደስ ይብለኒ፣ ደስ እናበለኒ እየ ዝርእዮ። ሕጂ ርሑቕ ከይከድናስ እቲ ፊልም እሞ ንጎኒ ግደፎ፣ ብሓፈሻ ኣብ ገዛኻ ኮንካ ምስ ደቅኻ ትርእየሉስ ተኸታታሊ ፊልም እዩ። ኣብ ከምዚ እስከ ሕጂ እዛ ትኸይድ ዘላስ ትከታተልያ ቀጻሊ? እወ፣ ይሪኣ፣ ብደንቢ እየ ዝሪኣ። ኮፍ ኢለ እየ ዝዕዘባ። ሕጂ ንኣብነት እዚኦም ደቀይሲ እንታይ እስከ ኣብዚኣ ናይ እዚኣ ማጮሎ ዘላ እቶም ቆልዑ ኣብ ሬስቶራንት ንወስዶም፣ ኣብ ኢንተር ከዓ ከምዚ ክሕምብሱ ገለ ርእይዎም። ተዛውርዎም። እወ፣ ነዛውሮም። ወደይ ተዓቢ በቃ ኣፅለለኒ። ንሕና ከለና ደቅኽሲ፣ ንሕና ከለና ደቅኽሲ ነዚኣቶም ካልኦት ደይ ደቅኻ ሒዝኪ ከምዚ ገለ። ደሓን ደሓን ክወስደኩም እየ። ብምንታይ ተዕግስዮም እስኪ ሳሮን? እዋ፣ ዕግሶም ደሓን ክወስደኩም እየ ሃቶ። እዚኣ ምስ ወዳእና። ደቂ፣ እዋ። ከምኣ ልክዕ ክወስደኩም እየ። ሕጂ ብኣንክሮ ዶ ክከታተልዎ እሶም? እዋ፣ በቃ ማማየ መፅያ ኢልካ ግደፎ። ብፍላይ እቲ ዓቢ ጎሪሑ ስለ ዝኾነ፣ ኦ፣ ማማ መፅያ ገለ ኢሉ ክሳይ ይገብር። ሰለስተ ወሊደ ኣለኹ፣ መስገን ኣምላኽ። እቲ በኹሪ እሰይ ይበሃል፣ እቲ ማእኸላይ ላዛ፣ እቲ ንእሽተይ ከዓ ነቢ። ሰለስተ እዮም ኣወዳት እዮም። ሰለስተ ወሊደ። ጽቡቕ ኣስማትካ። Thank you. ሕጂ ምስዚ ኣብ ተዋሳኢት ምዃንኪ ንስኺ ገለ ኣብ ከምኡ ክሳተፉ ባህጊ ኣለዎም ድዩ ወይ ትደፋፍኦም ዲኺ? ኣብ ናይ ቤት ትምህርቲ ኢሎም ክጅምሩ ከለዉ ከመይ ኢኸም ከምዚ? ክሳብ ሕጂ ሲ ከምኡታት ገለስ ኣየበልኩሎምን። ግን ከምዚ ዝብለካ እቲ ሬስቶራንት ገለ ምስ ረኣዩ፣ ኣብቲ ኢንተር ከይድካ ገለ ምስ ረኣዩ፣ እምቧ፣ ንሕና እኮ ከማን ክንሰርሕ ንኽእል ኢና ገለ ኢሎም ክሳይ እምበረ ከም ድሌታት ገለ ከምኡታስ የብሎም። ክሳብ ሕጂስ ከምኡስ ኣይረኣኹሎምን ዘለኹ። ምስ ደራሲትን ዳይሬክተርን ሰላም ጎይትኦም ከም ተድንቕያ፣ ዝበዝሕ ፊልምታት እውን ምስኣ ከም ዝሰራሕካ ሓቢርክና ኢኺ። ብሓንሳብ እውን ኣብ ከተማ ርእየክን እየ ሻሂ ትሰትያ፣ ምሕዝነት ኣለክን ናይ ነዊሕ እዋን መስለኒ። ናይ ነዊሕ፣ እወ። ጽቡቕ። ተራ ምሕዝነትን ስራሕን ብኸመይ ትፈላልዮ እስኽን? ከመይ እስከ ተንጸባርቖ? እወ፣ እሱ ነንበይኑ እዩ። ሰላም ሕጅስ ከምዚ መሓዛይ ጥራይ ደይኮነስ ሓፍተይ እያ። ብጣዕሚ ልዕሊ 20 ዓመት ከማን እዩ ደሎ እቲ ምሕዝነትና። ኣብቲ ስራሕ ክትመጽእ ከለኻ ግን ናይ ሰላም ሕጂ ስራሕ ካሊእ እዩ፣ እቲ ሕውነት ካሊእ እዩ። በቃ ልክዕ ከምቲ ካልእ ሰብ እያ ክሳይ ትገብረኒ። ምሽ ዶ ወላ ድሕን ዶንጌ በቃ ሲሪየስ ኮይነ ሰላም ሳሮን ስለምንታይ ከምዚ ገለ ትብል። ወይ ሕራይ ብጣዕሚ እየ ክሳይ ትገብር። ከምዚ ትፈላልያ እያ። ከምዚ ስኢልካ ኣይኮነን ማለት መሓዘይ ስለ ዝኾነት ገለ ከምኡ ኣይኮነን። ኣብቲ ስራሕን እቲ ምሕዝነትን ሲ ነንበይኑ እያ ትርእዮ። ከምኡ ከዓ ክኸውን ኣለዎ። እወ፣ ናይ ግድን ከዓ እምበር። ንስራሕ ክዓቢ ተኾይኑስ። እወ፣ ሕጂ በቃ ከምቲ ንሳ ትደልዮ ገለምታት ክሳይ ትገብር። ካብ ተዋሳእቲ ኸ ተድንቕዮ ወይ ድማ ተዋሳኣይ ሲ ከምዚ ክኸውን ኣለዎ ትብሊ ኸ መን እዩ? ዋይ። እዛ ሕቶ እዚኣ። ተዋሳኢ ደኣ እሞ ንኹሎም ሕጂ ብፍላይ ሓደ ሓደ ኣለዋ ኣብዚ ግዜ እዚ ዝመጻ ኣለዋ ንፉዓት ዋላ ናይ ቀደም ከኣ ብሓፈሽኡ ግን ሕጂ ከይተባእሱኒ ኣብ ደራሲ ገለ ነጊረኩም እየ። ብሓፈሽኡ ኩሉ በቃ ደሓን። ጽቡቕ። እዛ ሕቶ ዶ የፍኩሰላ ኣነ? እወ፣ እስኪ ጽቡቕ። ተድንቒ ተዋሳኢ እንዴራትኪ። ንስኺ ግን ምስ ክሱ ኣነስ ኣብ ጎኒ ኮይነ ክዋሳእ ይብህግ ትብልዮ ተዋሳኢ መን ኣሎ? ምስዚ ዝሰርሓኒ ትብልዮ? ምስዚ? ኣብ ጎኒ ኮይነስ ክሰርሕ ዝደሊ ተዋሳኢ ትብልዮ? ዋ። ንብል እንዲና። ኖ፣ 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 እቲ ኣንዳ ምስ ኩሎም ብዝኾነ፣ ኣይ፣ ከምኡ ይብልኒ፣ ምስ መን እሞ ኣሎ? እንታይ? ምስ ኩሎም ሰሪሕና እንዲና፣ ምስ ኩሎም ሰሪሐ። ካብዞም ኩሎም ዝሰራሕክዮስ ዝያዳ ደስ ዝብለኪ ምስኡ ክሰርሕ? እወ፣ ምስ ወዲ ብርጅዋ ኮይነ ዝያዳ ክሰርሕ ከለኹ፣ ከም በዓል ቤተይ ገለ ኮይኑ ክሰርሕ ከሎ፣ ብዙሕ ግዜ ሰሪሐ እንድየ፣ ምስኡ ሕጂ ደሓን ሓደ ተረኺቡኩም ኣሎ። እዚ እዋን እዚ በዓልቲ ሓዳር ከምኡ ድማ ኣደ ቆልዑት ምዃንኪ የዕሊልክና ነይርኪ። ቆልዓ እናዕበኻ ኣብ ሞያ ስነ ጥበብ ምስራሕ ከመይ ይኸብድ ዶ? ብኸመይ ከተካይድዮ? ዋላ ሓንቲ። ኣነስ ወረ ሓደ ሓደ ግዜስ ይርስዖም ደገ ምስ ወጻኹ። ከመይ ተልክኒ? ከምዚ ሓፍቲ ኣላትኒ ኣደይ ኣላ። ሕጂ ወጽየ ከምዚ ክሰኣል ከለኹ ምሽ ኣለዋ ምሳና ደቂ መሳርሕትና። እውይ ኣብ ጎረቤት እንዲ ደኣ ገዲፈዮ ቆልዓ መጽእ ኢለን ሸበድበድ ክብላ ከለዋ ኣነ እውን ሓንቲ በቃ ቅስንቲ እየ። ብጣዕሚ እየ ቅስንቲ። ሕጂ እቲ ሓፍተይ በዚ ኣጋጣሚ ደሓን ከመስግና። ሻን ሓፍተይ ማራ እየ ዘመስግና። እሳ እያ ትሕዘለይ። ቀሲነ እየ ዝሰርሕ ንኩሉ ነገር ማለት እዩ። ዋላ መገሻታት ተልዩ እሳ ትሕዘለይ፣ ኣደይ እውን ምስኣ ማለት እዩ። ስለዚ ዋላ ሓንቲ ፀገም የብለይን ኣብ ናይ ገዛ፣ ኣብ ናይ ቆልዓ ማለት ተዓባብያ። ስለዚ እሳ ስለ ዘላትንስ ኣይሽገርኒ። ፅቡቕ። ወላ ተራ ወላዲትካ ከመይ ኣብዚ? ኣብዚ ሞያ ገርመካ ኣደይ ብዕድመ ዓባይ እያ፣ ግን በቃ ሞራል ትበካ። ዋላ ምሽ ንነዊሕ ገለ ሓደ ሓደ ግዜ ኮፍ ትብለካ፣ ስለምንታይ ሳሮን ጓለይ ደይትኸዲ? እንታይ ኮይንኪ እዚ ስራሕኺ? ገለ ትብለካ። ሕጂ ከምተን ካልእ ኣዴታትሲ ኣይኮነት፣ ምሽ ከምዚ ወላ ምስ ዕድመስ ካልእ ትፅበያ፣ ኣብቲ ሞያ ግን ማራ እያ ትድግፈካ። ስለምንታይ ትሰርሒ? ወላ ሕጂ ከምዚ ድንጉይ ተይሉ ቀልጥፊ፣ ስራሕ እንድዩ፣ ኣይትደንጉዩ፣ ኪዲ፣ ከምዚ ክሳይ ትገብረካ። ኣብቲ ስራሕ ንክትነጥፍ ስኒ ዝያዳስ ከም ተተባብዐካ። ልክዕ፣ ኦኬ። ኣደይ። ንስኺ ኣብ ዘይዓየኽሉ ፊልም ይኹን ዋላ ናይ መድረኽ እዚ ድራማ ኣብኡ ዝረኣኽዮ ገጸ ባህሪ ወይ እዚኣስ ብኸኣነ ሰሪሐያ ገለ ዝበልክዮ ኣሎ ዶ? ከምዚ ኩሉ ግዜ እንታይ ይርኢ መሲልኪ? ከምዚ ፈቃር ኮይና ገለ ይርኢ እየ ስራሓት ሓደ ሓደ። ሕጂ እዚ ኢለ እንድዒ ኣይገልጾን እየ፣ ግን ከምኡ ይርኢ እሞኒ ሓቂ ከም ዝበልክዮ፣ ወይ እዚኣስ ከምዚ ጌርካ ከምዚ መምጻኻያ ገለ ትብል ኢኻ ኣብ ገለ ገለ ፊልምታት። ባዕልኺ መሪጽኪ ክትሰርሕዮ ትደሊ እዋን ኣሎ ዶ? ኣነስ ኣብ ከምዚ ክሰርሕ ደሊ ኢልኪ ትብገስሉ እዋን ኣሎ ዶ? ኖ፣ ኖ። ከመይ? ኣይ፣ ከምኡ ሲ ኣነ ከምዚ ክትሰርሕ ደልየ ገለ ከምኡ ኣይብልኒ። ሓደ ደራሲ ሳሮን ከምዚኣ ኣላ ስራሕ እሞኒ ከምዚኣን ከምዚኣን ይብለኒ፣ ይሪኣ፣ ደስ ኢላትኒ፣ ኦኬ ኢለ ይሰርሕ። ሕጂ ማለት እንታይ ኣንተ እንታይ ኢልክና፣ ኣነ ከም ተፈቃሪትን ኣፍቃሪትን ኮይነ እየ ዝሰርሕ ዝበዝሕ። ዝበዝሕ። ኣሎ ኸኣ ደስ ኢልካ። ንኣብነት ሕጂ ገሊአን ፈራዲት ኮይነ ክሰርሕ ወይ ፖሊስ ኮይነ ክሰርሕ ዝምነያ እውን ኣለዋ ከምዚታት። ከምኡስ ኣብ ምንታይ ዓይነት ከ ደስ ዝብለኪ? ደይሰራሕኪ ቅድሚ ሕጂ እሞ ኣነስ ብኻ ኣብ ከምዚ ክሰርሕ ደሊ እየ ትብልዮ እንታይ ኣሎ? ካልኦት ደረስቲ እውን ከምኡ ህልዎም ይኸውን እሞ። ገለ ተበሉኒ። ወይ ኣነስ እንድዒ ክሳብ ሕጂስ ከምዛ ዝብለኩም፣ ሕጂ ኸዓ ናብ ኣደ ገጸይ ዘጢጠ ኣለኹ እምበረይ፣ እቲ ቅድሚኡ ዝነበረ በቃ ኣፍቃሪት ተፍቃሪት ኣብ ከምዚ ገለ ከምኡ ኢለ ይፈልጥኒ። ዝኸበርኩም ፊልምን ፊቸር ፊልም፣ እዚ ናይ ሲነማ ንብሎ ፊልም፣ ኣብኡ ዘሎ እቲ ፍልልይ ከመይ እዩ? ኣበይ ንዓኺ ደስ ኢልኪ ክትሰርሒ ደስ ዝብለኪ? ኣብ ኩሉ ክሰርሕ ደስ ዝብለኒ፣ ወላ ሓንቲ ጸገም የብሉን። ተማርፀሉ እዋን ኣሎ እንዶ? እዚ እወ ሓቅኻ። ዝያዳ ግን እዚ ናይ ቲቪ ትሰርሐሉስ ብቐጥታ ናብ ህዝብኻ ስለ ዝኾነ፣ ዝያዳ ኸዓ ስለ ኣብኡ ዝከታተለካ እቲ ሰብ ትመርጾ። ብጣዕሚ ኸዓ ጽቡቕ እዩ። ከምዚ ህቡብነት ምህላው ጽቡቕ እዩ፣ ኣዝዩ ኣገዳሲ እዩ። ኣብ ሰባት ዘለካ ክብሪ እውን ልዑል እዩ። ህቡብቲ እንዲኻ፣ ህቡብነት ክጥዕም ዶ? እስካ ሕጂ ከምዚ ኣሎ ሰባት መጺኦም ክንስኣል ምሳኺ፣ ኣዚኺ ደስ ትብልና ኢኺ፣ ገለ ዝተሳእልክዮ ገለ። እሳ ተሕፍረኒ እያ፣ ብጣዕሚ እያ። ከምዚ ክንስኣል ገለ ገለ። ሕጂስ ህቡብ ምዃን እስከ ንገርና። ጣዕሙ። እዋ፣ እወ፣ ጣዕሙ እውን። ህቡብ ምዃን ደኣ በቃ ከምዚ ህቡብ ምዃን ክልተ ነገር እዩ። ከምዚ ህቡብ ኮይንካ ዝኾነ ነገር ክትገብር ኣይትኽእልን ኢኻ። ዋላ ገለ ነገራት እንዳደለኻዮ ድዩ ወይ ገለ ገለ፣ ክልተ ነገር እዩ። ህቡብ ነገር በቲ ሓደ ወገን ጽባቐ ኣለዎ። ምኽንያቱ በቲ ህዝብኻ ዝወሃበካ እቲ ጽቡቕ ነገሩ ገለ ምታት ሞራል ትገብር፣ ገለ ትሕጎስ ገለ። ህቡብ ምዃን ከኣ በቲ ሓደ ወገን ከኣኒ ክሳይ እዩ። ከምዚ ምሽ ኣሎ፣ እቲ ካልእ ሰብ ዝገብሮ ንሱ ንክትደግሞ ከለኻ ናትካ ብጣዕሚ ይጋነን። ሕጂ ንኸይትገብሮ ትገብረሉ ዕቃበታት፣ ወላ ደስ እናበለካ ተብሎ ኣሎ። ሕጂ ክልተ ነገር እዩ ማለት እዩ። እቲ ህቡብነት ሲ ጽባቐ ኣለዎ፣ ሕማቅ ኣለዎ። ግን እቲ ዝበዝሐ ጽባቐ ስለ ዝኾነ ንዑ ተወሰድና ሓይሽ። ሕጂ እንታይ ኣሎ ሳምራዊት፣ ከምዚ ብፍላይ ኣብዞም ተዋሳእቲ ወይ ኣብዞም ተዋሳእቲ ደቂ ተባዕትዮ ዝረአ እንታይ ኣሎ? እቲ ተዋሳኣይ ኣብ ዝኾነ ስራሕ ክኸይድ ከሎ እታ ሰበይቲ ድሕሪ ተዋሳኢት ዘይኮነት ብዓይኒ ካልእ ጥርጣረ፣ ንሱ እውን ብዓይኒ ካልእ ጥርጣረ ይረአ እሞ ኣብዚ እንታይ ምበልክዮም እስኪ ሕጂ ሳረት? ከም ጓል ኣንስተይቲ ወኪልኪ ንስኺ ነተን ክዋሳኣ ዝደልያ እሞ ግን ብሰብኡተን ይኹን ብኣፍቀርተን ወይ ብስድረአን ዘይፍቀደለን ወይ ዘይተባብዓሲ እንታይ መብርሂ ኣብዚ ምሃብክን እስከ? ንስኺ ከም ተዋሳኢት ብምዃን። እዋ፣ እሞ እዚ ደኣ ደይ ስራሕ እሞ ወላ ሓንቲ፣ እዚስ ወላ ሓንቲ ከም ካልእ ስራሓት ከምኡ እዩ እዚ ከኣኒ። ከምቲ ዝበልካዮ ከኣኒ ኣብ እቶም ሰብ ሓዳርሲ ስለ ተዋሳእቲ ስለ ዘይኮነተን ደቂ ኣንስትዮስ ነቶም ኣሰብኡትሲ ገለ ትብል ጸኒሕኻ። ግን ፈልጦም እንድዮም ተዋሳእቲ ምዃኖም ፈልጦም። ወላ ደይ ተዋሳኢት እሞ ትኹን እታ ሰበይቱ ተዋሳኢ ምዃኑ ትፈልጦ እንድያ። ከምኡ ክኸውን የብሉን። ወላ ኣብ ደቂ ኣንስትዮ ከዓ ኣብቶም ኣሰብኡትና ከዓኒ ከምኡ ክኸውን የብሉን እየ ዝብል። ምክንያቱ በቃ ከም ካልእ ስራሕሲ ሰሪሕኻ ኢኻ ገዛኻ ክትምለስ፣ ከምቲ ካልእ ወላ ኦፊሳት ምሽ ኬድካ ሰሪሕኻ ትምለስ። ስራሕ ከዓ እዛ ፊልም ከዓ ሰሪሕኻ ኢኻ ገዛኻ ትምለስ። ስለዚስ ከም ኩሉ ስራሕ እዩ። ከማን ዝያዳስ ነቲ ዝሰርሕ ሰብስ ክተተባብዖ ጥራይ እዩ ዘለካ፣ ክትዓናቕፎ የብልካን እየ ዝብል። ሓራይ ሳሮን፣ ካብ ሞያ ስነ ጥበብ ወፂእኪ ኣብ ካልእ ዓውዲ ክትነጥፍዮ ትደሊ ኣለኪ ዶ ወይ እንታይ እዩ? ወይ ክትዕዝብዮ ትደሊ ዓይነት፣ ክትውዕልሉ ትደሊ፣ ግዜ ክተሕልፍሉ ትደሊ? እዋ፣ እንድዒ ስጋብ ሕጂ ኣባይ እየ ደለኹ። ተው ዘይብልኩ። ተዛወርኩ። ኣባይ እየ ደለኹ እንደ። ግን እንታይ ድዩ ደስ ይብለኪ ማለት እዩ? ጎኒ ጎኒ እቲ ሞያ ናይ ተዋስኦ ሲ ደስ ዝብለካ ገለ ነገር ሲ ኣሎ እቲ ኣብ ውሽጥኻ ገለ ማለት እዩ። ዋላ ኣይትስርሓሉ። እቲ ከምዚ እንዳ ቡቲክ ከፊትካ ገለ ከምኡ ደስ ዝብለኒ። ካብኡ ወፃኢ፣ ምኽንያቱ ካብ ውሽጥኻ እንዲኹም ክሳይ ትገብሩና ደለኹም እምበር፣ ኣነ ኣባይ እየ ደለኹ። ግን ገለ ነገር ካብኡ ውፅእ ተልካስ ከምኡ ዓይነት ገለ ደስ ዝብለኒ። ዋና ትካል ምዃኑ ማለት እዩ። ዋና ትካል። ጽቡቕ። ደሓን እዛ ፊልምና እውን ትካል እያ እኮ። ኣብ መደብ ማእገር ዘለዋ እዚ ትዕዝብቲ እንታይ ይመስል? ገለ ርእይቶታት ክትብና በጋጣሚ ካብ ተራኸብና ማለት እዩ። እዋ። ናይ መደብ ማእገር ደኣ ብጣዕሚ ጽቡቕ ኣላ። ኣነ ቀጽልዎ እየ ዝብለኩም፣ ዝያዳ ከምዚ ሰባት ርኢኻ ኣምጺኹም እቲኦም ተዋሳእቲ ከምዚ ጌርኩም ናብ ህዝቢ ምልላይኩም ከማን እቲ ዓቢ ሓደ ጽቡቕ ነገሩ ማለት እዩ። ካልእ ከኣ ንመንእሰያት ዝኸውን ስለ ዘለዉ እቲኣ ማእገር ክትቅጽልዋ እየ ድደሊ። ብጣዕሚ ጽቡቕ። ካብዚ ንላዕሊ እንታይ ይብለኩም? በቃ ጽቡቕ ኣለኹም። መጻኢ መደብ ናትክ እንታይ ዝመስል ብሕጂ? ኣብ ስራሕ በቃ ስራሕ ብሕጂ ጠፊኤዮ ስለ ዝነበርኩ ብዝለዓለ በቃ ካብቲ ዝነበረ ብዝለዓለ ክቕጽሎ እዩ ድሌት ዘሎ። ደሓን። ስለዚ መዛዘሚ ግበርልና በልና ኣብ መወዳእታ በዚ ኣጋጣሚ ዝተሕልፍዮ መልእኽቲ። ኣብ መወዳእታ ደኣ እሞ ምስጋና ማለት እዩ እምበር እንታይ ደኣ። መጀመርታ ንዓኻትኩም እየ ከመስግነኩም ዝደሊ። ምኽንያቱ ንዝጠፍአ ሰብ ኣምጺኹም ናብዚ ናብ ህዝቢ ምልላይኩም። ተወሳኺ ከዓኒ ናብዚ ስራሕ ዝያዳ ናጻ ኮይነ ሰሪሐ ክቕጽል ገበረትኒ ከዓ ከም ዝብለኩም ሶሻን ሓፍተይ እያ። ምሳኻ ጎኒ ጎኒ ከዓ ኣደይ ማለት እዩ፣ ከይንገድፋ ነደይ ከዓ። ስለዚ በቃ የቐኒለይ ንዓኻትኩም ደጊመ። የቐኒለይ። ንሕና እውን ኣዚና ኢና ነመስግነኪ ሳሮን። ሓራይ ዝኸበርኩም ተኸታተልትና፣ ናይ ሎሚ ትሕዝቶና ከምዚ ክትዕዘብዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ደጊመ ብሩኽ መዓልቲ ክኾነልኩም ይምነ። ሰናይ ቅነ።